كعمصت زاوعي تقنه ونيبلن لأندو انتا يبلن لأنا زبل درافي تذكروا وده حكيلو هو كعمصت زاوعي تقنه كم زبل دراف نيرو كعمصت زاوعي تقنه معلتنا صنت توهيلوسي قفاز قففلو كنا مالتي انا عيرد ان زالو نتنا صنت ديوس ويس ببعمتو زغبر ساكريفيكيشن سلازلو بيهايند يو اي فلطن انت خونا جن قفا خلي خليس تطنقو تبار لهم ايرتراويان ابزي زملكتيو ناب نايت غراي زلو خنتات حيزكم كسغر كلخو اب نايت غراي زرئي زلو صقمات توم صقمات بزلوهم زقصل يوم حجي خا انتاي زبحال نغر الله حزبي يحاتتلو ناي بحقي اتي مغنصا لتهاجرن تعدنت وزته زبل تداليهم دوديهم زبل حتو كمصم انتلو نو اتكايدا بوغيرنات مفتح خنمص سلازي نخلت غزياو منغستون حيزو زودا لنا عامتاتن غزيتاتن سي مسو زماطاطن سلازي كونو كوينا امبر نحنا حدش منقد يكوننا نفطر زلنا ግን تصنح كايدا ስለዛ አቤናስ በዘ ካይዳዚ ገርና ንምምጻ ዘአክል ይምበር ናብ ጎንጸ ይወስደና ነው ዝብል አሎ ግን ክልቲኦም ከምት ዝበሃል ዘሎ ንሕርዳ ኮይኑ በወገን ኤርትራ ይኹን በወገን ትግራይ منأسيات أم هدان يركبوا ማእከላይ መንግስቱን ኣብ አዲስ አበባ ዝርከቡ ብዙሓት ሰባትሲ ሓቂ ዲ ሓሶት ገና ክነጽ አርኤና የተፈለጠ ነበር ካብ አዲስ አበባውን ናብ መቀለ ዝምለሱን ዝሃድሙን ናብ ካልኦት ከባቢታት ዝሃድሙ ኤርትራውያን ተጋሩና አለው ሃይ ባህል አለው ማለት እዩ እዚ ናይ ሎም ዓንተ ጉዳይ ኣብዚ መሰረት ገይሩ ዝውጋዕ ጉዳይ እዩ ማዓልትና ጽነት ብዝምልከት ማዓልትና ጽነት ይመጽሎ ቅጽለ ቢሉ ግን ሓደ ዓብይ ብስራት ዜና አለው ማለት እዩ እቲ ዜና ኸኣታዩ እዞም ኣብ ስዑዲ ሞት ፍርድ ተፈሪዶም ጸንሑ ኣሕዋትናሲ መብዛሕትኦም ማለት እዩ ኢትዮጵያውያን ይዝብል ሕጂ ዘሎ ፍቲ ጥርዓን ማለት እዩ ክንደ ኢትዮጵያውያን ክንደ ተጋሩ ምህላዎም ኣብቲ ቁጽሪ ኣይፈለጥኩን ትግራይ ከኢትዮጵያ ኮነት እንዳኸይትብሉ ግን ብጠቕላላ ጥርዓን ኮን ከሎሲ ኢትዮጵያውያን ገለብለ ተሰብ አይ ሚን ምክንያቱ እቲ ዲፕሎማሲን ቲ ኤምባሲን ከይዱ ንኸሪኦም ብዝብል ይመስልን ከምዚ ዓይነት ሽፋን ውን ጽቡቕ ገይሩ ኣብቲ ካልእ እንትኾን ተለይ ኢትዮጵያ ገለዘል ሽሙ ዘይጽውዕ እምበር ኣብዚ ይጽውዕ ኣሎ ተረዲኒ ዓይነት ተንኮላት ብሓጺሩ ግን እዞም መናእሰይ እቶም ከምዚ ገበሩ ኣሕዋትና ማለት እዩ ንሽለይ ተስፋ ኣለዎም ሎም ዓንቲ ተረኺቦም ኣሎ ተም ሰለስተ ሞይቶም እዮም ቀቲሎም እዮም ማለት እዩ እንተኾነ ግን እቶም ካልኦት ዝተረፉ ሰባት ማለት እዩ ንሽለይ ናይ ሕጊ ተስፋ ናይ ሂዩማን ራይትስ ዎች ታይዝባል ጥብቅና ረኺቦም ኣለዎ ንግዚኡ እቲ መቕተልቲ ጠጠው ኢለሉ ሕጂ ኸታይ ክግበር ኣለዎ ኣብ ዝብል ተበፂሑ ማለት እዩ ቡይና ክንጅምር ኢሎም ዓንቲ ዜናና ክብራትን ፍትዋትን ነዚ ቻናል እዚ ሓደሽተ እንድሕር ኮይንኩም ስኮል ቱ አክሽን ሰብስክራይብ ግበሩ ኢኹም ማለት እዩ ወል ናብቲ ቪድዮ ክንሰግሪና እቲ ቪድዮ እዚ እዩ BBC News ትግርኛ ማለት እዩ ትግርኛ በመሰረት ጸብጻብ Human Rights Watch እቲ ሃገር ንሰለስተ ሰባት ብሞት ድሕረ መቅጽዓ ተወሳኺ ቀትለት ኢትዮጵያውያን ስደተኛታት ዶ ክብል ገይሮም ኣለው ህጹጽ ጻውዒት ዝብል ነይሩ ትማለውን ከም ተማሳሊ ለሙዓንተኻ ቅድሚ ገለመለ ሰዓታት ማለት እዩ ኣብ ዘርግሖ ዜና ንተወሰነ ሰዓታት እቲ መቅተልቲ ጠጠው ቢሎም ኣለው ንተወሰነ ኣይተፈለጠን ምሕረት ገይሮም ሎም ዲዮም ናብ ንሕልፈት ዲዮም ቀይሮም ሎም ወይ ዝኾነ እንታይ ከም ዝገበሩሎም ኣይተፈለጠን ግን እዚ ነገር እዚ ማለት እዩ ብዓለም ሙሉእ ጸገም ክፈጥረልና ይኽእል ኢሎም ስለዚ ሓሰብ ወይ መስለኒ ነዚ ኣጥራሕ ራህሪሆም ላለው ማለት ነዛ ጉዳይ እዚኣ ጽቡቕ እዩ ከምዚ ምርህሮም ዝጽላእ ነገር ኣይኮነን አቢ ብስራት የለን ጋይስ ሕዝውን ንኺድ ንቐጽል ቢቢሲ ሎማዓንቲ ገና ሃዚ ሓደ ሰዓት ይገይሩ ዘሎ እትሕዝዎ ወፂ ዘሎ ካልኣይ ማለት እዩ ካልኣይ ዘጊውዎ ብመሰረት ጸብጻብ ሂማን ራይቶች እታ ሃገር ንሰለስተ ሰባት ብሞት ድሕሪ ምቕጽዓ ተወሳኺ ቅትለት ኢትዮጵያውያን ስደተኛታት ደው ክብል ገይሮም ኣለው ጽቡቕ እዩ Human Rights Watch ማለት እዩ ከምዚ ዓይነት ስራሕት ገይሩ እታ ተማለውን ኣብ ሄባ ዝነበረት ቃለ ምሕተት ሄባ ዝነበረት ወይ ከዓ ነቲ ጉዳይ እዚ ብጥቡቕ ተከታተሎ ዘላ ማለት እዩ ኣባል Human Rights Watch ወይ ከዓ ተወካሊት ዝኾነት እያ ትከራኸረሎም ጸኒሓ ኣብ ክንዶኦም ኮይና ትማጎት ጸኒሓ ማለት እዩ እዚኣ ፍራ ኣፍሪላ ኣሎ እቲ ኩነታት ማለት እቲ ዝገበረቶ ጻዕሪ ፍረፍሪው እንሆ ከዓ ውጽኢት ተረኺቦሎ ማለት እዩ ሕጂ እውን እንድሕር ከምዚ أدلاي انتقينو اتا سعود عرب تبهال عدن كم اتا تقلالني عرب عدتات كمزي عينت حقا كاب إيساب أو التحازان مسلات دك أسابات تعيسو كاب زغير حقا وطا من تانكي كدا كمزي عينت
بوش مقبار ويك أحجون سقيت كات حكم زي عينة حقتات بتغلى الله كات حقتاتهم قيروا تزيك قالوا زوم أعراب مالتيو جن بزحاشة ملكع نخسر حوون نتومكم إذا أمسولو زقاز عوام أب قصعت فليز بلا يزلو بتعامي بتحدوا جن صبوي يزبليو صبوي مالت طوق حق ندحر اللي واحد عدي نسرق إيدو ويكا نبقى زخونه ነገር دوسره تخوينسي كم تبعدنا زلو ጨምላቅ زخون عينت ናይ حق خفتت اي متراين نيرو مالتي تمالون مسمحاستي እንዳውጋعنا نيرنا حقوم يمبا اب عدنا كو سرق هولسي انت زي ترخيبك سرحيو تترخيبك غنغبن يلو نفسي يرملس زي اب زبلا بتا خفتت زي اكو اتي خندي سبحي ليبان سراون كوينلو ገለን بليرنا مالتي ግን ካ صنحيلنا ملسنا كابتن محازوتي حادة تاكل جمير سب كوينو كوزيغا جيلن مالت سب تتغاغيسي اوف كورس زخونه اشتليس تايز بحال كبلو لو غزيك وهابو خلالو داغيمو حسب لو هيوت مالت زي تملس عدليا دايركت ناموت اندحر وسيركي بدحري زتعسلن غلز حقسي مقرمي يخون زلو امبر مطفي هيوت كخون اينبرون الرمات دما مالت تقريم كالوس كافت زنبرك حمق بحر تقطيبك هيوت كان هتقصل يخون زلو حقي يمثلني سلازي تخكل يخيديو اذا خمزي عينت نحقي كفتت تطقيمهم حدغه خيوردلكم احواتن احاتن دحر دقيم ابزوم زي تدليو صراحتي بستفرالي منقدي كتواصو تدليو ويكا اختصاصو تدلي سبات ليهم صفرهم كل امبال كدليو مالتيو زي مخنياتو ازي حدغኛ ጉዳይ ስለዝኾነ ምኽራ ይኮነን ምኽራ ሓውካ ብደውካይ ትንሳኤ 70 አንደርታ ፓርቲ ዝባር ፓርቲ ትፈልጦ ዶ ትፈልጥ ንፈልጥ ኢና 70 አንደርታ ፓርቲ ትንሳኤ 70 አንደርታ ፓርቲ ሕጂ 70 አንደርታ ተሲኣ ሽረ እንታይ ክትከውን ያ ማለትዩ ኣይፍለጥና ኣኽሱም ታኣት ገብራ ደልዩ ተንበን ገለኹም ሕመራ ኣይፍለጥን እዩ ግን ታዮም ዝብሉ ዝኾነ ምኽንያት ኣለና ኢሎም እስክቲ ምኽንያቶም የኽይድዩ ኣይ የኽይድንሲ ሶኢልና ርኢና ብሎ ማለትዩ በወግዑ ግዕስ እስከንስማዕ ህዝብ 70 አንደርታ ስርዓታዊ ተቋማዊ ብለሆነ መንገዲ ክጸንት ክስደድ አደዳ ሞቲ ስደቲ ልክኾን ብፉሊ ተሰሪሕዎ እዩ እዚ ለማንም ልክሓድ የሆነ ናይና እንቅስቃሴ ከባቢና ጀሚርና ላስፈሐና ንኸድ ኩሉ ሞኪርና ይስላል የሆነ ማለት ለለ ኩሉ ሞኪርና ይባል ተሎ በትግራይ ተወደባ ፓርቲታት ትግራይ ለብል ስምሒዘን ተወደባ ፓርቲታት ለተህዝብ ካውጭ ቆና ከውጾ ያጋላይ እንደርታይልና ንውደብ ተለና ግን ወይ ትግራይ ለመፍራስ ወይ ለለ ክልል ለመሆን ገላ ይሆን ኦፍ ኮርስ ፕላን ቢኒና ፕላን ብታዩ استخزلوا موقتا هاجر تجري موقتا له حيلي كجنسالي مثل الأكل حزوي جنسالي ناين هذي ندرته حزوي جنسالي وأنا لا تخلي حز كجنسالي خليه لا عمونه الأكل تعليه إحنا جن بلان بينا حاجة كلنا يتبقى مخالي بزح واج هراي حجاب زي نايتقول عزي زربة تحصوت كم زلاتها وجه تجربت كوجه أبتجري زلوا بارتات بتعم أزيو حدا جنيا ناريشن حيزوم زوجو لمخنيات اتدمص زي حجي اي ابيناي تግራዋይ ዘሎ ابيناي ከባቢ ዘሎ ወደ ትግራይ እዩ ዘይሞተ ابيناي ከባቢ ዘሎ ወደ ትግራይ እዩ ማለት ዘይተሳቀየ ዘይጠመየ ትምህርት ስእነት ተኾይኑ ማዕረ ሕክምና እንተ ኮይኑ ማዕረ እኳ ዳስ ካፍት ቃልስን ቃልስውን እትቃልሰብ ልዕሊና ዘለዓለም ዘኒቡ በዚ ምዕራብ ገጽና ዘለና ንሰሜን ምዕራብ ኮምታት ካብ ማእኸላይ ንታሕት ዘለና ጀሚርናሲ ወንሕና እኮ ተሃሲና ኢና قالسون كم زيلنا أيو نحنا كم زي فابريكا اختكلنا اللي وقالوا تنبل نيران تنحتت كم حتى تاين حتتن تقول الله ملوء تجري زي سيم تريتمنت إتزيو بالنياجن تايمو إنا تريت تجيرنا ندخلنا تدو زي سيم سيميلارن نزقور اللي نزل علينا لو خوينو اتنا ديتات كيركاس 7 اندرتان حرد أكيد كحنت الدو كوبا إحاو تقاتل ويبعنج ايتي رايا خباب نحر كيركاخم تماساساليو شرط غير كاس قدخوم ايو استفلي نغريو نشرار خيل فاد مخيد حمار خيد تماساسالي اتستوسنه بالله خوص اخوزتن اشتلي عقمر هو كزبل تماهير زبل عقم كلني حكيمي وزته قالنا بلا بفلاي مالتي سلطان الله تنطقم الله تنزبل كادره فولي تتقامن تربحن نحنا كوبزي بزغورنايو مسرتاو لو تقلقلنا بلا ديسكرو خنفحي خلي انت خونا جن اتهزبي لايف ستاتس ني حدا تجراوي كاب ጫፍና ጫፍሲ ኣብዚ ኣስ ኣመናት ፍለይ ኣብዚ ኣግንዳሓንያ ኣነ ኾምሪ ይፈልጥ ናይ በሓቂ ፍለይ ሓረስታይ ኣፍታ ሓረስታይ ማለት እዩ
ኣብ ከተማታት እውን እንተኾነ ሕጂ ንኣብነት ኣብ ከተማ መቐለ ልክዕና ክልል ከተማ ከም ምዃና መጠን ዓባይ ክልል እምበር ኣይተጎደእትን ሕጂ እንታይ ይብል ዝሓውና ዘዋቅዕ ዘረባ ሒዝ ተወግሽ መፅዩ ባዕሉ እናሃለዎ ኣብኡ ክልተ እየ ረኺበ ሓደ ንሕና ትግራይ ንክንጎድእ ገለ ንክንብል ገለ የብልናን ግን መቐለ ሰብዓ እንደርታ ብፅን ክፀኒ ተገይሩ ገለ መለ ተገይሩ ኩሎም ቶም ፓርቲ መስሪትና ኢና ዝብሉ ኣካላት ከምዚልና ክንጠፍእ ክኢልና ክንጠፍእ ኢልና እንዳጠፋእና ስለ ዝኾንና ንስውር ኣለና ነዚኢና ገለ ወፂና ይብል እሺ ሰብዓ እንደርታ ኢሉ ጀመረ ዓሲምባ ኢሉ በትንኬ ጀመረ ታይል أنا مهن جمر إني نحنا أنا كوي فلطني مالتي إسكاب شرط خوين كان داس اللاسيل لأن خن جمر الناس اللاسل جمرنا نحنا أزيسي كابارتن العلس نداسوان مخواني صغر أزي بتعامل أزي حدا جنيا كايدايو حجي ناخذ الرداد نخل أتي مجنسال زبل حسب أنا كم زي مثلني تجراي هاجر تكون يايبل تجراي هاجر تدخلون جن تمكم زي أمسلو حتوتات نحنا كو تعفينا دي خبار عملتنا دغنا سفيحه تجرايس بطعم ججفاس تعفينا كو إنا كلول مالتي حي ناي مجنصال حتو كساب كندي زاكل እንዳወረደ ተخيدو ወረዳውን زواون دابله مالتي شجر كفطري بصرو انت يبلنا الله كنغنصላይ እንደልና ማለት ትግራይ ክንጎዳ እንደልና በለ እሺ ትግራይ ሀገር ትኮ እንድሕር ኮይና ግን نحنا መቀለ ዘለና ገለመለ ቦይ ዘለና ሲ ካብ ኢትዮጵያ ንግንጸለና ሶያነይቲ ትግራይ ማለት ካቤና በይዘላ መሬት ንኢስን እንደወልኩ ዝተቆርሚ ምን ዝባል ዞም ኮም ዝወሉ ድኹመ ተሓሳስባ بعاليታውነት بخبابነት بጣዕም ሲሎም ጭምልቕልቕ ኢሎም ዝለዓሉ ግደፎም ፓርቲ እቶም ጉጅለውንሲ ይሕሙስና እዮም ዘለው ንስኻትኩም ፓርቲ ኢና ኢልኩም ስሩን ስማዕ ልማዕልኩም ትንሳኤ 70 እንደርታ ገለይኩም መጽኹም ይኹም ሽምኩሙን ማለት እዩ ትንሳኤ 70 እንደርታ ተሲኣ ነበይናስ ናበይ ትበጽሕ ትንሳኤ ትግራይ ወላ ሓንሹ ለይሲካ ወላ ንትሽሙ እንዶ አንታይ ተሕፍሩና ባ ናይ ብሓቂ ተሕፍሩና ባ ብስሩ ሲሪየስ ባንኹም ከም ስራሕ በሓዝው ብስሩ ولا منابريكم نص غيركم ابتلع الحزبي او حقو يلون ጨብጭብልኩም ዝኾነ ስልጣን ይበኩም ዝኾነ መሬት ወሃቡ ወዘተ ዝግበርሲ ከም ፓርቲ ተጣሽ خلكم ደሞዝ ቦት ተخفلስ ትንሳኤ 70 እንደርታ ልካስ ነወይን ፓርቲ ወጽ ዓሲምባ ነወይኑ ፓርቲ ሽረ ነወይኑ ፓርቲ ኸውጽ ማለት ይወ ስለሆም ኣሎ ማዕድግራት ከባቢ ወለደ ይዝባልሎ هم ተማሳል ሒናፍትናትና ይመጹን ናፍቲ ኸይድና ንሕና ክንእከበይ ንኽእል ማለት ኣባላት ኣብቲ ቦታ ይውል ዓረና ነተንበን ገለንገጹ حق يزارب زلو معندي ስለዚህ በትግራይ ሲ በብጉጅለ እዚ ናይ መወዳእታ ድኽመትን ውድቀትን ትግራይ እዩ በቃ ሊትራሊ ውድቀት ትግራይ ኣብዚ አሉ ተሃገርነት ገለገለ ዝብል እዞም ነገራት እዚኣቶም ሓቂፉን ተዝኸይድ ዋላ ናይ በሐቅሲ ነዞም ነገራት እዚኣቶም ከም ማሓይሹ ዝኽእሉ ከምዚ ቂም በቀል ዘለዎም ከባብታት ከይህሉና ተጠንቅቆ ተሰርሕ ነይሩ እዚ ዝፍጠር ዘሎ ፍትሓዊ ዘይኮነ ክፍፍል ጥቕሚ መሬት ሃፍቲ ገለ ሙዚ መሰረት ብምግባር እንዲ ሓቀት ሽግራት ዝመጽ ዘሎ እዚ ከይፍጠር ሰናይ ምምሕዳር ክሰፍን እዩ ዘሎ ሙስና ዘይበከሎ ማለት እዩ ዘይተለኺ ዋጨ የድልን ትግራይ ሃገር ትኾን ዘላ ጸላእታ ስዒራ እያ ብዙሓት ጸላእቲ ኣብዚ 6 ዓመት ፈተናታት በፂሖማ እያ ትግራይ ንቕንቕ ከም ዘይትብል ትግራይ ከም ዘይትሰዓር ንዓለም እውን ኣርያቶ እያ ስለዚህ ካብ ሕጂ እንዳሓር ዋጭዋጭ ትርጉም የብሉን ትግራይ ሃገር እያ ትግራይ ሃገር ትኾነሉ ጸላእቲ ስዒራ እያ ማለት እዩ እቲ ጅግና ወለዶ ናይ ትግራይ ሃገሩ ኣብ ምምስራት እዩ ዝንቀሳቐስ ዘሎ ስለዚህ ጫውጫው ዘድሊ ነገር የለን ናይ ትግራይ ባንዳታትን ናይ ኢትዮጵያ ባንዳታትን ኣብ ህዝቢ ትግራይ ዝገበርዎ ጨፍጨፍ ኣይርስዓን ካብ ሃይማኖት መራሕቲ ጀሚሩ ንትግራይ ንምጥፋእ ኩሉ ተሰሪሑ እዩ ስለዚህ ትግራይ ርስተለዋ ሃገርያ ሃገር ክትኮን እያ ኢትዮጵያውያን በዘይ ትግራይ ኣነ ርስተለን ዝብል ኣካል የለን ፖለቲካ ትግራይ ሕጂ ከምዚ ዝበሃል ናሬሽን ኣሎ ንሕና ማለት ሰብ ታሪኽ ኢና ወነንቲ ታሪኽ ኢና ወነንቲ ስልጣን ኣክሱም ኢና ስለዚ ኢትዮጵያውያን እንድሕር ዳእቲ ናይ ኣክሱም ዘሎ ታሪኽን ስልጣንን ዘይስዕብዎ እንድሕር ዳእ ኮይኖም ወይ ከዓ ኣለና ዘይብልዎ እንድሕር ዳእ ኮይኖም ዋጋ የብላን ኢትዮጵያ ትበሃልሲ ትግራይ እያ ኮሄሲቭ ማግኔታ ኢልና ንሓስብ ኣለና ትሕጂ ዘሎ ናሬሽን ብመሰረቱ ኢትዮጵያ ካብ ዝተፈላለዩ ብጣዕሚ ኣዝዮም ዳይቨርስ ካብ ዝኾኑን ካብ ብዙሓት ሃይማኖታትን ካብ ብዙሓት ዓሌታትን ዝተሰርሐት ሃገር እያ ማለት እዩ ኣስታት 80 ገለመለን ብቁፅር ማለት እዩ ብዙሓት ዓሌታትን ብሄራትን ሃይማኖታትን ኣለዉ ካብዚኣቶም ግን ናይ ባዕላቶም ዝኾነ
ስሮ መንግስትነት ዘለዎም መቃ መንግስትነት ከም ዝናተና ዘለዎም አለው ምናልባት ተሐጅን ብላ ዘለና ታሪኽን እታ መበቆልን ታ ትግራይ ማለት እዩ ሞር ክትሰርሕ ትኽእል ዝነበረት ኣብ ዘመነ መሳፍንቲ ሓደ ኣብ ዘመነ ንጉሳውያን ክልተ ኣብ ዘመነ ሃይማኖታዊ ልዕልና ኦርቶዶክስ ተዋህዶ እዚኣ ትሰርሕ ነይራ ማለት እዩ ምክንያቱ ካብዚ ቦታ እዚ እዩ ቲ ሊኔጅ ወይ ከዓ ቲ ታሪኽና መጽዩ ተታሒዝና ኢና መጽኢና ካብ ሰሎሞኒክ ዳይናስቲ ሞዓ አንበሳ ዘእም ነገደ ይሁዳ ተባሂልና ኢና መጽኢና ካብዚ በአምላኽ ዝተሾመ ትውልድ ኣለና ማለት ቦታ ሰበለና ገለ ዝበሃሉ ዝነበረ ገዘ ኣብዚ ሕጂ ሰዓት ኢትዮጵያ ብመን እያ ተሰሪሓ ብደቡብ ከባቢታት ኢትዮጵያ እንድሕር ጀሚርና ብንየ ማለት እዩ ናይ ካውጡና ስሮ መንግስት ዘለዎ ብጠቅላላ ማለት ናይ ደቡብ ኦሞ ሪቨር መሰረት ገይሩ ዝመፀ ስልጣነ እዩ ናብ ሃረር ናብ ሶማሊያን ገጽ እንድሕር አኸይና እዚኦም ዓፋር ኩሎም እዚኦም ተሪናዮም አዳል ስሮ መንግስት አዳል ቦተናይ አዳል ኢፋት በተም ዓበይቲ ስልጣኔታት ዘምራሕ ዝነበረ ቦገጽ ዘሎ እዩ ከባቢ ምብራቅ ኢትዮጵያ ማለት እዚ ጠቅሊሉ ሕጂ ተማእከል ኢትዮጵያ ምንም ዓይነት መንግስትነት አይደለን ንስልጣን አክሱም ንበይኑ ተወሲድኩም ለይሲ አነ ክፈርስ የዶ በኸምዚ ክገብር ጸኒሐ ገለ ዝብል አይኮነን ስለዚ ሞር ተሐጅን ሕና ንውጋዕ ዘለና ታሪኽ አፌክት ትገብሮ ቀጥታን ትግራዋይን ቀጽሉ ነምሐራይን ያ ማለት ስለዚ እዚአቶም ክልቲኦም ተመሳሳሊ ሂስትሪ ሼር ስለ ዝገብሩ ታሪኽ አልባ ኮይኖም ከይቅጽሉ ናብ ሓዲ ክጽጉዑ ፈተነ ክገብሩ እዮም ማለት ስለዚ እንተዘይ ኮይኑ ንሕና ታሪኽ ዘለዎም ዘወልና እቲ ታሪኽና ድሕረ ደጊም ሒና ኣብ ስልጣን አክሱም ኣሎ አክሱም ጽዮን ኣሎ ዓድዋ ኣሎ ከምኡ ተመሳሳሊ ካይዳ እዚ ብሙሉእ ማለት እዩ ጠቅላላ ኣብዚ ሕጂ ሰዓት ኮን አክሱም ከይዱ ብጣዕሚ ብዙሕ ኢንቨስት ገይሩ ንቱሪስት መስሕብ ገይሩ ዝጥቀም ሰብ በቃ ይተርፈሉ ተናይ ዓድዋ ዘሎ ታይ ዝባል አደባባይ እውን ኣብዚ ተሰሪሑ ኣብ አዲስ አበባ ሰሪሕሞ ማለት እዩ ስለዚ ብጠቅላላ እዚ ከምዚ ዓይነት ንሕና ኮ ዋና عند حقوقنا ገለገለ ዝብል በት ፕሮፖርሽን ተሰልፍ ኢቫሉዌሽን እትዋጋና በትንሕና ኮንትሪቢዩት ዝገበርና ብፍላይ እንደውም ክንቃለሰሎም ከለናሲ ታንገብርና በእንትና ንቃለስ ነርና ኢለ ሓስብ ይሓደ ሓደ ግዜ ማለት ታይ ምልከተና ኢነርና ትሕገ መንግስት 10 ገለበለ ክልላት ዝኹለ ሓንጀ መንጂ ዘለዎ ዓዲ ምልእታሲ ንሕና ድንሕገ መንግስት ነኽብረላ ተላላ ዘይ ተኸበረ ሱቅ ዘይትብል ሕጂ እንዳተረድእን ሞጽ ትክክል እዩ ተሃገርነት ክውንነት እንድሕር ይደሉ ኮይኑ ሰዓት እዚ ክትከውን ያ ማለት ትግራይ ሃገር ቀጽሉ ዘሎ ክመጽ ዝኽእል ነገር ታይ ክኸውን ይኽእል ዝብል ንምግማት ዝኽእል ሰባት እንድሕር ሃገር ክትምስርታ ክኢሎም ማግን ጽቡቕ እዩ ከም ትሕጂ ንስኻ ዘለኻዮ ሱእል ካብ ዝተሰሓተ ናሬሽን ሃገር እንድሕር ኮይናስ ጸኒሕና ማለት እዩ ናብ ሽግር ወይ ከዓ ከም ደም በዓል ሶማሊያ ዘሎ ገለ ሱኢለን ጠርበሽበሽ ዝበላ መንግስት የብለን ህዝብ የብለን መወዳእተን ሓይል የብለን ዓቅሚ የብለን ዝደኸመ ዓድታት ንዘይ ምዃን ክትጽዕር ኣለዋ ዝብል ተኾይና ኮይናላ ስለዚ በልካ ገና ይኸውን እዩ እንተ ገና እዩ ኣብቲ መንገዲ እዩ ዘሎ ኤርትራን ሕወሓትን ሻዕብያን ክቕጽሉ እዩ እዚኣ ተስፋ ቁረፁ ንኹልኻትኩም መልእኽቲ ነግረኩም ኣለና እሺ ወላ ሓንቲ ኣብዚኣ ኮይንኩም ዳውን ዳበልኩም ዳ ትነብሩ እምበር ኣክቹዋሊ ወዲኹም ይኹም ስኻትኩም ሕጂ የለ ኣነ ኮ ዝገርመኒ ግደፉና እስኪ ብዛዕባ ናይ ትግራይ ፖለቲካ እስኪ ግደፉ ናትኩም እስኪ ግበሩ ናይ ብሙላቶም ናይዞም ደንበዕነ ኣብ ዩቱብ ገጾም ከይድኩም ራእዩ ናይ ምግበይ ናይ ወዲ ወረደ ናይ ሞንጆሪኖ ናይ ደብረጽዮን ስእሊ ናትኩም እንደገበሩ ግደፉ አንዶታ ትግራይ ብዛዕባ እዚኦም ኣብ ትግራይ ኣክቹዋሊ ዝዛረብ ሰብ እውን የለን ስለልቀረሙ ሕዝቡን نعم حجي صنحما نسخي تخكل يخي تግራይ بونه ዝብል صنحما نسخي ስኻትኩም صنحما ነተብዚ ዘሎ ርእሲ መጥሓን መዲድ ዝኾነ ሰብ ክነግሮ ለና ልክዕልክዑ ናይ መን እዩ ንስኻስ እንታዋኢኻ ናትናኤል አስመላሽ ኣብ ቃልሲ ትግራይ ሃዲሙ ቃልሲ የለን ተቃልሲ ትግራይ በኢንተርፖል ይህደኑ ኢሎፋና ኢንተርቪው ገይሩ ዕና እንዳባሐጎ ኣብ ኤርትራ ይርከብ كيدن عقيلو أب إرتراي أتو أب إرتراي وتصبوا يخيد تقرأ عيلو حاولت تقرأي كا بالحري يقبر ماله سلازي كل التجزاء زلوناتنا إلى سملاش أما قلنا كوابيون كمو بتمثال بس مراون عنا لو يلوم من دب حقوه سلازي زي إن كل التين نغيس إنن لا كل التيوم حسابات قال حيزي بقص مالتي حد يشط تسقم بالكان حد يشطه
انت شيت كايو خواص اكاي خلي ويكا خلت يشطو اتي تولو زلخا قالسي نايتوم دليت فتحي اي ملكتكم اي ملكتك كان اللي كانت قالس خطعقتي تخل نسخه كواس يملكتني لك درت كان في حقات تزارب الله حق تاي ملكتك كان نسخه خمزه يملكتهم نصوم دي ملكتهم اندحر كوينس نسخه اي ملكتكم اللي كان مزراب اي ملكتك وي ملكتهم تخوينو كم تا انا نصوم زملكتهم نعيوني ملكتنا ስለዝኾነ ይዛረብ ኣለኹ በል ስለዚ ይምልከተካ ካዲያ ይምልከተካ ዝባሃል የለን after all ንሳቶም ሕጂ ተጋሪ ተፈትዎ ተጸልእ ተጋሪ ቶም ደለይቲ ፍትሒ ኤርትራውያን መብዛሕትኦም ኣብኡ ዘለዉ ማለት እዩ ትግራዋይ መንነት ዘለዎም ሰባት እዮም ተዘይኮኑ እውን ግን እንድሕር ደልዮሞ መንነት ማለት እሲ ባህግ ማለት እዩ ኮይንካ ክትርከብስ ኣብኡ ምድላይ ማለት እዩ ምንባር ማለት እዩ ماني خان تيلون خاص انا اكد الك سمعت مقلاص مالتي سمعت تسمع كاي تتسمع وونك موصي خيم تتسمعين انا مس كرن وريد ولا باصع قيد نبر يخيل تردي خان حجن ابنت اذا حجي بوتناتاتكم زنيه رئيس دنش زتفطره صقم ينبر مالتي بوتناتاتكم زلو من اسينا نابتناتاتكم درجه وريدنا خنرداكم سلازدلنا اي نمبر ما نمسب ازي ملكتك ايدي ملكتك كان زبال يله BBC ملكتهم بارتناتنا ناتي قداي مبار انا خطمين نقول BBC طمي امتا يفلطني امتا يريني فلط تولدنا مالتي بزعبا يزارب زوعل ስለዚህ እዚ ከምዚ ዓይነት መንገዲ እዚ ናይ ቀናት መንገዲ እስኪ ንስኺ ትውልየ ነገር ኣለክ ዲ ኮይኑ ስለ ሕወሓት ሙጋዕ ስለቲ ገዛኢ ውድብ ለሎ ትግራይ ላብ ድሕሪት ቆሪንዋ ልርከብ ለሎ ዕላሙ ለይ ይፍለጥ ውድብ ደጋጊምና ክንውግዕ ተለና ደጋጊምና እስካብ ልስልቲና ክንኾን ተለና አይና ለውጥ ሓሳብ ክነምጽ ንኽእል እሞ ኣነ ኣው ተቃውሞ ስለለለን እዩ ምክንያቱም 17 ዓመት ልተቃለሰሉ ጉዳይ ማይን ማይ ዘትረፈ ምንም ዕላማ ዘይብሉ መስዋዕቲ ዘገበረና ሕዝቡን ዘገበረና ዘሎ አይደኖ ናጋውን ተሪርና ተዘይ ተቃሊስና ሓቅ እንድሕለ ወግዕና ዳግማይ ሳልሳይ 45 መስዋዕት ክንከፍል ንኽእለሉ ውድብ ስለልኾነ بدن بجيرنا لا تسيفنا إن عندهم كنا وقع الجبنا للحساب إني أنا أدمي بزح عينة مسواتي أريه أبز هزني أخوه سكولة إحمالتي سلزي أنت مخرن تتمر حراي حدا لا تسيفنا إن هنو وقع له زلنا زب الحسابي زي كفتنا دانيال كبرت زرواز في اللي زرواي كونهم بحصيرو التاريخ سي بصير بس ما أنكتولو لكم نحرد أتلاعيلي بالنيرو نساون لا تسيفنا إن هنو وقع له نو زصايف مغنيات يبلنا نحن حج مسجي مال ጭቃ አይኮነን رسح تاريخ ገለገለ ተበልክ حجنا يا ولادي خا تاريخي ተዋላሽ ዶል حجي ቅድም حجي ግን ጥዑይ ነይሩ አፍተናቱ ፕራይም ዝባላሉ ፕራይም ኤጅ ዝባላሉ ናይ ሓደ ቦክሰኛ ነወይ ተጻዋታይ ኩዕሶ እግሪ at his prime ይባል ኣብቲ መጀመርያታት ከባቢ እቲ መንእሰይ እንተሎ ጎብለል እንተሎ ዓርሓን እንተሎ ማለት እዩ ሽዑ ጎበዝ ነይሩ በቃ ተክሰርሕ ዝኽእል በተሽዕ ግዜ ዝእመት ዝግመት ሰሪሕ ወሎ ኣዋጺ ዋዲ ዋጻነት ዓዲ ይምልከቶ ዲ ኣይ ምልከቶን እኮ ነይሩ ንሱ በዓል ወይ ኣርግኒ ምልከተኒ ኢሉ እምበር ናይ ትሕጂ ዘሎ ወለዶ ይዝምልከቶ ሕጂ ዝሓለፈ ታሪክ እንድሕር ዳረሰ ሓይቴልካ ኦብቪየስሊ እቲ ንሕና ኣብዚ ግዜ ኣብዚ ዕድሜና እዚ ንሰርሖ ታሪክ ድሕሪ 20 ዓመት ቶም ደቅና ማለት እዩ ኣቦይ كندينا عشان تتخوني خا ويك أدي كندينا عشان تتخوني إخي كم جعينة سرح صريحهم كولنا أيام فلتي نحن حاجي نجهود شعو أي نجهون كم نجهاي نجهينا جن نتوجهنا أنت زي جهنا نمطلوت أيه البنشع كم تحجز لنا جنيسات نحرد أخوينا بوتقص إلا مالتي نقحت تخوين التولدي مر زنقحت تولدي خمس سلازي باي كدم خمس جيركم تقالس نيركم كم يتعمل مسألة 20 نتيو كل بحالنا فلتي كولنا أيام مالت قوم إنا نولم زلنا جن اتجزي أبجمد وش تنأتنا كده مع 10 عام زنبرة نقحت حلنا نايت أغلى كلنا تنقوي جنزابة نايت محبرسب كم محبرسب مالتيو نايتي أمر إحنا زلوا نتمهور قالوا بملو تاريخي حق إلنا خونا صغر زلوا نتغير إمشي زلوا حجي أبز جزي زلوا نجر بس ما أول لنفس كلش كانوا لنا ويكا صيفت جواري قال እንዳበልና ንሕርከይድናሲ ታሪክ ዝሰርሕን ዝተሰሓሓተን ዝእረምን ታሪክ ዝሰርሕን ትውልዲ
ክንፈጥር ኣይንኽእልን ንፈርሕ ኢና ዘለና ፈራሓት ኢና ንኾን ዘለና ማለት እዩ ፈራሓት ንስኺ ፈራሕ ንሶም ፈራሓት ናይ መወዳእታ ናይ ዓለም ማለት እዩ ንስኹን ፈራሕ ካብኡ ጽባሕ እንታይ ክፍጠር ጠቕላሉ ዝኾነ ነገር ንዝሓተተና ሰብ ምእሳር ምቕታል ምጉናይ ማለት እዩ ተፈሪሕኻ ንሓሳብ ኣመና እውን ተጸሊእካ ተሓሳብ ስኢልካ ተሰምዖ ርእይትኻ ትዕርፍ ርእይትኻ ትህብ ተሰሚዕካ ጽቡቕ ተዘይሰሚዕካ ሜጆሪቲ ቮት ዝበሃሉ ቶም ድምፂ ኣብዝሓ ይመርሑ ቶም ድምፂ ኣብዝሓ ውሕዳት ከዓ ይኽበሩ ማይኖሪቲ ራይት እቶም ማይነርስ ከዓ ይኽበሩ ተዘይ ኮይኑት ከምዚኣ ዝበለ ሓሳብ እንተልዩ እዚኦም ብምሎም ኩነጥፍኦም ኢና ከመይ እስኻ ተቓላሳይ ኮንካ በቃ ክትጠፍእ ዘለኣለምካ ክትነብር ኢኻ መወዳእታኻ ኣጠፍእ ኢኻ ኦብቪየስሊ ፍሉጥ እዩ በዚ ተቐፂልካ እስኪ ናይዚ መንእሰይ እዚ ንእሽሉ ሕቶላቶ ተሓቶ ታዝበልኩም ሕቶ እያ ንስማዕ እያ ፖሊሱ ግን እንታይ ከስዕበልና ልኽእል ዝብል ግን ጥያቄ እኒሄኒ ማለት እዩ ለምሳሌ ኣብይ ቆልኡ ደስ ተይልዎ ጽቡቕ ኢሉ ክቅበለና ይኽእል እዩ ቆልኡ ደስ እንድሕር ለይወለ ግን እንደገና ላብ ኩናት ክነኣት ኢና ማለት እዩ ላብ ኩናት ክነኣት እንተኾይንና እቲ ቤት ምክሪ ዘመሓድሮ በጀት እኒሄና ድዩ ኮይኑ እስካብ ሕዚ ሰንሰን ዝብሎ መንግስቲ ሰራሕተኛ ጀሚርካ ብዘይካ ተሃፍታም ማለት እየ ከመይ ኢና ሰርቫይቭ ክንገብሮ ንኽእል ዓርሶም ርኮሳናስ ውሑስ ድዩ ኮይኑ ድልዋት ዲና ነቲ ዝሓዝናዮ መደብ ክፍፅመልና ስለ ዘይከኣለ ቱ ኣብ ኢድና ዘሎ ወዳድባ ንኡ ከምዚ ገርና መዓራርና ንኽንፍፅም ምእንታን ንኽንሰርሕ ማለት እዩ ምእንታን ንኽንሰርሕ በዚ መንገዲ እዚ ሪኣረንጅ እንተኾና እዩ ፅቡቕ ልብል እዩ ትመበገሲ እምበር ቤዚካሊ ንሱ ባዕሉስ ትፀገም ይፈትሐሎ ማለት ኣይኮነን ኦብቪየስሊ ሕጂ ትዘረባማ እንታይ መሲልኩም እንታይ ኢልዎ ንሱ እቲ ዝነበረ መንግስቲ እንድሕር ዳ ይመለስ ኢልናያሲ ትፀገምናሲ ክፍታሕ ዲ ኮይኑ እንድሕር ዳ ምስኡ ባእስ እንተገጢምናሲ ከድልየና እዩ ዝኾነ ነገር ዝብላዕ ከድልየና እዩ ስተ ከድልየና እዩ ማሕበራዊ ግልጋሎት ከድልየና እዩ ንሱ ጥራሕ ኣይኮነን ከም ህዝቢ ዝተፈላለዩ እታወታትን ናብ ውሽጢ ዓዲ ንኣገልግሎት ንማሕበራዊ ኣገልግሎት መሰረታዊ ኣገልግሎት ክንረኽበሎም ንኽእል ነገራት እዚ ከም መብራህቲ ቴሌኮም ባንኪ ወዘተ ዝኣመሰሉ ነገር ከድልዩና እዮም ነዚኦም ኩሎም ሲ ብዘይ ድሌት እቲ ማእኸላይ መንግስቲ በቲ ሕጂ ዘሎ እንድሕር ዳ ከይድናዮምስ ክንረኽቦም ዲና እሞ ነዚ ሲ ምድላው ወዲእና ስለ ዝኾና ድና ናብዚ ንኸደ ዘለና ኢሉ ወስታ ይብሎ ኣሎ ኣወዳድባ ኢና ንቕይር ዘለና ሪኣሬንጅና ንገብር ዘለና ኢሉ ኣወዳድባ ንምቕያር ኣብ ዘለኻዮ መንግስቲ እንተይመለስካሲ መንግስቲ ዝነበረኒ መንግስቲ ከይበልካስ ኣወዳድባ ከደይ ተመሓይሽን ወይ ከዓ ኣይተማዕራር እንዳ ትመልሲ ቶታሊ ኦፍ እዩ ክምልሰሉ ከዓ ይኽእልን እዩ ኦብቪየስሊ ንሕና ንፈልጦ ንስኹም ትፈልጥዎ ኣይትፈልጦ እንዲያ ትፈልጦ ኢኻ ትፈልጥዎ ኢኹም ኣብቲ ሕጂ ዘሎ ውፃእ መዓት ዝኾነ ትግራይሲ ስራሕ ክንደይ ዓመት ተሰሪሑ ውሕድ ዓመት ብጣዕሚ ኣዝዩ ውሕድ ዓመታት መንግስቲ ሰራሕተኛ ክንደይ ዓመት ደሞዝ ተቐቢሉ ብጣዕሚ ንእሽትለይ ሕውየት ናይ ኢኮኖሚ ተኻይዶ ይተኻየደን የለን መብዛሕትኡ ሰብ ተፀባይ ርዳእታ እዩ ኢቨን ታርዳእታ ሲላን ዝተወሰነ ግዜታት ጠጦ እንተይላ ናይ 77 ናይ ካልኦት ሕማቃት ዘመናት ታሪክ ናይ ምድጋም ዕድሉ ብጣዕሚ ሃይ ዝኸውን ማለት እዩ ስለዚ እዚኣቶም ይፍለጡ እዮም ዋላ እውን ግደፍዎም ሞ ተዓፅዩ ተይተዓፅዎ እንተለዎ ናይ ሕፃፅን ናይ ደደቢትን ናይ ዓዲ ሕመዳይን ጉዳይ ርኢኹም ኢኹም ትጥሜት ማለት እዩ ስለዚ ዘይ ንፈልጦስ ኣይኮነን ከም ኣይሉ እናሃለወ ገለመለ ዓመታት ከዓ ዘይሓረሰ እቲ ነባር ትሕዝቶ ማለት ናይ ተሓረስታይ ኣታው ዘይብሉ ገለገለ እዩ ስለዚ ኣብ ፀገም ምህላዋ ትግራይ ማንም ሰብ ይፈልጥ እዩ ናሃር ዕዳጋ ናሃር ትሕዝቶ ምስኣን ተፀግዕተኛ ናይ ርዳእታታት ሰፍትኔት ምፅባይ ምዃን ገለገለ እዚ ኩሉ ቅድመ ኩነት ዲ ኣይኮነን ግን እንታይ ኢሎም እንታይ ኢሉ ዝዕሽዎም ዘሎ ንሱ ሪኣሬንጅመንት ንገብር ኣለና ዋት ዳዝ ሚን ኣወዳድባ ንቕይር ኣለና ኣሰላልፋ ንቕይር ኣለና እዩ ዝብል ዘሎ ኖ ኣይኮነን ኣሰላልፋና ጥራሕ ኣይኮንና ንቕይር ዘለና ውሳነታት ኢና ንዕርፍ ዘለና እቶም ውሳነታት እዚኣቶም ድማ ኮንስኩዌንስ ወይ ኣለዎም ወይ ሽልማት ኣለዎም ክፍለጡ እዩ ዘለዎ ማለት خزي كافتي خزن هنا ينلعل خنكد يكعلنان تأرنجمنت نجزاهم من محدار توعل بريتوريون فريسو متبقع تأرنجمنت ون ريناي سلل لنا خاوزين لعل خنكد يكعلناي تخزل existing ناي منجس structure ملو يكونن فتحون يكعل سلزي ناوز خمس مسألة أرنجمنت نمسا أو خينا من تان كنسرح خنك على أسيو كذي السو بمملاسنا
كل ነገር ይፍታሐሎ ኢሉ ለለ خالي ኤክስፔክቴሽን ተመጽዩ ክመጽውን ለለወይ مثلا ሰሪኻ ይዝመጽን እሱ ተወነ መልእኽቲ ግን ኣነ ዘረብ ዘለኹ እንታይ እዩ እዞም ሰባት እዮም ተናይ ኣኽሱም ውሳኔ ዝገብርዎ ዘለው ኣጀንዳ ንምቕያር ህዝቢ ትግራይ ሕቶ ንኸየልዕል ዝግበር ዘሎ እምበር ሓድሽ ነገር ኣይኮነን ቤታቸው ረዳ ካብ ዝምደብ ጀሚሩ ክሳዕ ሕዚ እንዳገብርዎ ዝፀንሑ እዮም ሕዚ ሕጋዊ ስብሰባ ብግልፂ ዝገልፅዎ ዘሎ ኣነ ዝርድእ እንዳክነረክብ ሰናይ ምህዳር ይፈጠር ሰላም እንደሊ ኢና ውግእ እንደልን ከም ዝብል ይዝፈጥር ዝፈልጥ ገና ውዕል ፕሪቶሪያ ምስተፈረመ እንጨብቱ ተሓግስ ኩላና ክብል ያኽለና ውግእ እዩ ዘምንክን ዋጋ እንዳወልና ቀኒዮም ህዝቡን ይብል ኣለዉ ክዋጉም የሚዋጉ እንዳሓድ ክሪኦ ህዝቢ ትግራይ ግን ኣይንዋጋን እዚ ዘር ናይ ህዝቢ ድጋፍ ዶም ክትል ይኽእል ኣይዋጋን እንዳበለ ህዝቢ ኣይሽብን ደቅና እንዳበለ ህዝቢ ነቲ ወሰኑ ውሳኔ ከንጨብቱ ገይሮም እንተኢልካ ግን ግብርዎ ይኽእሉ ንፋኖ ዝወቅዕ ዘለኹ ኢሉ ሓራይ ስለዚ እቲ ዘንጨብጭብ ዘሎ እቲ ህዝባዊ ውሳነ ናይቲ ህዝቢ ዘይኮነስ ንሳቶም ዝገበርዎ ነቲ ውሳነ እዩ ዘንጨብጭብ ዘሎ ንሱ ኣይንደልን ይብል ግን ትደለለካ ኢሎም ስለ ዘገደድዎ እዮም ዝብል ማለት እዩ ሓደ ሕቶ ኣለኒ እዚ ዘረባ እዚ ቅድሚ ገለ መለ ዓመታት ኣይነበረን ድዩ ሰብኣይ ነይሩ ሓቀይዶ ነርካ ማለት ነርካ ኣኪብካና ነርካ ይዝክርኒ 2000 ገለ መለን 12 ክፍል ወይ 11 ክፍል ካብ ዘለና ብዙሕ ኣኪብኩም ናስ ካብዞም ዝኣከቡን ሓደ ሰብኣይ እዚ ነይሩ ማለት እዩ ጀነራል ሳሞራ ዮኑስ ሕጂ ሽዑ እዋን ሓቲትናዮም ነርና ትሕቶታት እዚ ተመሳሳሊ ሕቶ እዩ እተፈላላይ ግን እንታይ ይመስለኩም ክሳብ ሕጂ ኣነ ብጣዕሚ ገሪሙኒ ዝሪኦ ዘለኹ ጉዳይ ሓደ ሽዑ ናይቲ ህዝቢ ሕቶ ይኹን ኣይኹን ማንም ዝፈልጥ ኣካል ከምዘየለ መሲሎም ጸጥ ኢሎም ፀኒሖም ሕጂ ንኣብነት እዚ ኣብቲ ናይ 2013 ዓመተ ምህረት ኣብ ልዕሊ ትግራይ ዝግበር ነበር ሓንቲ ወይ ድምፂ ኣይኮነ ወይ ዋጋእኩም እየ ዘለኹ ኣንጻርኩም የበለ ስቑ ኢሉ ጠፊኡ ነይሩ ድሓር ሕጂ መፅኦም ስለዚ ሕጂ ዝመፅሉ ምክንያት ብዙሓት ተመሳሳሊ ሓሳብ ዘለዎም ሰባት ከም ዘለዎ ይዘረዳእካ ኤጌንስት ናይቲ ኣብ ትግራይ ዘሎ መሪሕነት ማለት እዩ ንሱ ጥራሕ ግን ኣይኮነን ዝገርመኒ ዘሎ ኣነ ማለት እዩ ኩሎም ቶም ኣብ ኣዲስ ኣበባ ዘለውን ቶም ኣብ መቐለ ዘለውን ክሪኦም ከለኹ ሲ ንጋገ እኮ ኢና ዘለና ንሕና እኮ ዕድሜና ኣይኮነን ብሱር ሕጂ እውን እኮ ነቲ ቃልሲ ክመርሕዎ ዝኽእሉስ ቶም መናእሰ እዮም ክብሉስ ፍቃደኛታት ኣይኮኑን ስለዚ ትሕማሞም ሓደ እዩ ተፈላለዮም እንታይ እዩ ናይ ትግራይ ስልጣን ሲ እቲኦም ኣብ መቐለ ኮይኖም ሒዝና ያለና ኢና ገለሎም ይወልዕዋ እቲኦም ከዓ ከምዚ ዓፅም ዝሓዘ ከልቢ ገለ ዝብል እንዳወሊኦም ገለ ዝርእዎም ተፈላለዩ ንሱ እዩ ለውጢ የብሎምን እዚ ምድጃ ብምቅያር ዝጥዕም ፀብሒ ከምዚ የለ ዘርእየካ ጉዳይ እዚኦም ኢንክሉዲንግ ቶም ዓበይቲ እዮም ዛረቡ ዋላ ቶም መሪሕነቱን ቶም ዓበይቲ እዮም ሒዞም ተንኸይድሲ ጀነራል ሳሞራ ዮኑስ ክመርሕ ተትኸይድሲ ዶክተር ደብረጽዮን ኣነ ክመርሕ ተትኸይድሲ ፈትለ ወርቅ ማለት እዩ ፈትለ ወርቅ ኣብ ኣዲስ ኣበባ ፀኒሓ ክንደይ ዓመት ኣብዚ በቃ ታይ ዝባል ገይሮም ክንደይ ታሪኻት ኣብዚ በቃ ሓሊፉ ገለ ተባሂሉ ተባሪሮም ከይዶም መወዳእቶም ደቢርዎም ባዕሎም ክእሰር ዝፈርሐ ገለ ከይዱ ድሕራይ ኣብኡ ከይድኩም እንታይ ተፅሙና ኣለኹም ዓና እንታይ ግበር ይብልና ኣብዚ ግዜ እዚ ክዋጋእ ዝበለ ሰብ ኣሎ ሓቂዶ ኣነ መናእሰይ ነግረኩም ኣሎ ሓቂዶ ክዋጋእ ኢና እንተኢሎም ሲ ንስኻትኩም ኣይትዋግኡ ንሶም ይዋግኡ ቶም ሰበስልጣናት ጥራሕስ ንወይኖም ድፋዕ ሒዝኩም ገለ ንስኻትኩም ጀነራላት ገለ ኮይንኩም ማለት እዩ ኮፍ ኢልኩም ኣብ ዝኾነ ጎ ከምቲ ንሶም ዝገብርዎ ትኸፍ ዶ ትብሉ ወሪዶም ደይዎም ይዋግኡ ንሳቶም ባዕላቶም ማለት እዩ ካብኡ ድሕሪኡ ለውጢ ይመፅእ ሽዑ ንርኢ ማለት ለውጢ ይመፅእ እምበር እንታይ ይብሉና ሕጂ ነዚ መንእሰይ እዚ እንታይ ግበር ኢኹም ትብሉ እንታይ ኮን ኣብ ኣዲስ ኣበባ ኮይኑ ከምዚ ገይሮም ከምዚ ይብሉ ኣለዉ ንሳቶም ከምዚ ይብሉ ኣለዉ ቶም ከምዚ ወደ ሓይልታት ቶም ዝኾነ ጉጅለ ፅበት ዶ ጉጅለ ዓድዋ ዶ ጉጅለ ከምዚ ዶ ገለመለ እንታይ ኢና ክንገብሮም ከይድና ሓይንዖ እንታይ ንበሎም ንስኻ ንባዕልኻስ እንታይ ትብል ኣለኻ እንኩም ታ ፖዚሽን ታ ወንበር ኣብዝኣና በቃ ንዓኻትኩም እያ ትግባእ ደቂ ሎሚ ተላሊኹም መርሕዋ ተዘይትመርሕዋ ኮይንኩም ኣነ ደጊመ እኺለ እየ ዓለብ ዓደይ ትኸዲነ ኣብዚ ቤተክርስትያነይ ክስዕም እየ ወይ መስጂደይ ክኸይድ ደይ ትብሉን ንእርጋን ብስሩ ዝሃርፋ እምበር ሰኣነት ባዕላ እያ እምበር ኣነ ለኽዋነ ባዕላ ሃይለ እውን ድሕሪ ሕጂ በቃ ያው ካብቲ ሚድያ ገለል ምክንያት መናእሰይ ዋጃ እንታይ ክገብር እዩ ፋኖ መፅዩ ኣብ ዋጃ ከቢድ ብረት
يدبدب نيري بقدمت مالي بقدميو لومي عربي نازلنا بسولس تزي تكاجي على تتكاجي نقرني يخم بسولس أواجا كبير برت ناواجا تبكي سومي أو قبو ناواجا نابكالو تكابتات تبكي سوميو تقبو فانو سلازلو ويلم كزارو بخوليم واجا غدا أنتاي قبرأيو واجا مريت تقرأي تقبوون بتنور مريتنا تزغن قبوون مريت تقرأي نيرو زغن خوينو اسكع واجا زمصه ناي كبيد برت دبداب غيري هزهم زبله مرأي كدلينا ايو اما عليها مرأي نبل نبرنا مرأي كدلينا انتاي مرأي كدلينا ايو خنرق لنا خندالو لنا خمزي باله اب قمت وش تولنا قمت كيدلينا له تاي بهال نغرات ناي مقماتن ናይ ምጽባይን ዓቕሚ ክህልወና ክእል ኣለዎ ኣብዞም ነገራት እዚኣቶም ንእሽትለይ ጽንዓትን ተወፋይነትን ወዘተ ቶም ቃላት እዚኣቶም ላይ ትርጉሙ ምርኣይ ከድልየና እንታይ ኢኻ ትርእየሉ ማይክሮስኮፕ ዲኻ ትርእዮ ብፔሪስኮፕ ዲኻ ትርእዮ እንታይ ኢኻ ትርእየሉ እስከ እንታይ ኢኻ ትርእየሉ ትገምጋም ይፍለጥ እኮ እዩ ኦብቪየስ እኮ እዩ ፍሉጥ እኮ እዩ በቃ ምርኣይ የለካ ምጥማት እውን የለካ ብሱር በቃ ክመጽ እዩ ኦብቪየስ እዩ በቃ ንስኻበት ተኸደ ዘለኻ ካይዳሲ ውግቕ መጽዩ ድሕሪ ይቆጽሉ ምርኣይ ከድልየና እዩ ከምዚ ኮ ገለገለ ኣነ ተንታኒ መስል በቃ ከምዚ ዓብይብ ወግሒ ዝመጽ ይመስል ነቲ ናይ ውግኣት ዜናታት ዘሎ ብከምዚኣ ከምዚ ላ ተባሂላላ ብከምዚኣ እዚኣ ምርኣይ ክተልያ እያ ታይ ምርኣይ ዘልዮ ርኢናዮ እኮ ምርኣይ ኣየልዮን እዚ በቃ ርኢናዮ ኢና ንፈልጦ ኢና ፈሊጥናዮ ኢና ንዓኻ ምርኣይ የልየካ ኣፍተር ኦል أو إخا زلخ عن سخافت أستراليا زول زخونا نجر نحل أليو أورأ تعذيب كان جرنا حدش أبديت نساتهم طبق نجر يزلو أوزي مرأي كلي إن أيو جل جل بالنعمة إخا رأيه تمرت مكلاس حشان خافت ميديات والنيركا أنا أخمس إيه عن لاط نعن سخاتي خاطق على سبتوش تعد مزيخ دفار مرأي كلي إن أيو ندحز دبدب كوينو ملس مهابون كدلي هو يقول شيء مرسي إخيدان مرس إخيدان ديو مرسي إخيدان أبي لومون كعصينا بولطف كسر حل زقبع قداي بله نا إنترنت تيليكومن قداي حدا بباتع زلام بساجيركا فايبر أوبتيكس مزرقح نابي سكاب زلام بساتو زرقح يزول فايبر أوبتيكس مسوع جيركا مستعلم لخمسمر مرخب كاب ساتلايت مقبل أنتيناتات أو استراتيجيك بوتاتات متكال كحبو زغولة تنقص أنتيناتات مدلو تجمد إنترنت ببحري إزمت خبار كله بتاع معبي فسس إن تجبر يزرقح مالتي حجي فايبر أوبتيكس تولد لها فايبر أوبتيكس مالت كم تنايك قدم كوبر واير زي كونسي فايبر أوبتيكس مالت بروح عن 5 ديجري أنجل ريفليكشن أوف لايت زسرح فتان زخونة مجوع عزي داتا ايو مالتي ويكا بيت مالتي بهلا سيجنال مقعازي تردي هاندي بملكع لايت زقعازي حجي بتعم ازي سوفيستيكيتد زخونه تكنولوجي نسو طرح يكونن انفراستراكشر يليو غلغل يليو كالاي تجمد سؤال كازرق حبيلكا بتانل غلغل غير يكون زمص اكو انت تبلسي كمزي ستارلينك وزت زبحال ناي ساتلايت انترنت وزت كم عينت كو تتحسب جيجنا انت تخون مالت امرها ناي تكنولوجي سبيوزيس فطاني ني منالبات بمعبل ويك ابويف غير سرع تكنولوجي دخون غله ترخي يخون غله تبل افلطو زيبل كان دحر كوين سوق خاتبل جوجل بيج بروز نخغبر 5 دقيقه زود لنا الترا انترنت بباصعتي خاص تاخات غور فيسبوك بروز مغار زي جوجل بيج بقارئ كو ابدي فلوج ديلي معلتا وعلو زقرب حدا صعدا دنيا رحقياتي عمي جوجل بيج تراش لو نتي انترنت بتقلال 5 دقيقه تصبي جوجل زبل بيج كمصاي كالن تراش لو خيدو تقلالو مالك ስለዚህ ኢንተርኔት የለን ኢንተርኔት ሶይሉ بسماي غيرو زمص ወይ ካኸም ትኪ ከም ግመ ዝሐልፍ ነገር አይኮነን ኢንፍራስትራክቸር የልዩ በጣም አዝዮም ዓበይቲ ታወራት የልዩ ሶይልካት መሬት ካኒ تجمد سلز مس يكونن تسليشن زبال زرقح له دراجينج امبريلا تكنيك وزت زبال
ኣይተማሃርከያን ምዃንካ ታይም ይኽብለካ ሓጂ ኣነ ፀገም የብለይን ስለ ዝፈልጦ ማለት እቲ ኔትወርኪንግ ዝርግሐ መሬት ተፀኒዑ ተሰሌሽን ሃልይዎ ተሰሌሽን ማለት ማለት ሙዚቃ ዝርግሐ መሬት ሄክሳጎናል ተሰሌሽን ዝበሃል ኣሎ ተገይሩ ዲስታንስ ፍሪኩዌንሲ ተለኪዑ ካበይ ናብ እዩ ዝበሃል ሆም ሬጅስተረርስ ሎኬሽን ሬጅስተረርስ ዝበሃሉ ኣሎ ሬጅስተርስ ማለት እዩ ብላክ ሊስት ግዛዕ ዝበሃሉ ከምዚ ታወራት ቴክኖሎጂ ሕምንታይ ኢና ዘለና ክንደይ ጀነሬሽን እናበፂሕና 5G ይበፂሑ እዚ 5 ጀነሬሽን ኦፍ ቴክኖሎጂ ማለት እዩ ንስኻ ተወግዕ ኣለኻ እንታይ ኢኻ ትብል ኣለኻ ብባሕር ገይሩ ቱቦ ኣይኮነን ስኢሉ ብሓንቲ ግዜ ዝዝርጋሕ ልፍዓት የሉ እዩ ዓመታት እዩ ዘልዩ ምቕያር እውን ቴክኖሎጂ ብስሩ ገና ናፍቲ ማሕበረሰብ ናይ ምስራፅ ከይዱ ብተመሳሳሊ ከልየና እዩ ማለት ቴክኖሎጂ ስለዚ ክትትብሎ ዘለኻ ነገር ስኢልካ ሓደ ግዜ ዘይኮነ ነገር ወይ ትፈልጦ መጠኑ ማግኒቲዩዱ ዕምቆቱ ርድኢቱን ተልኢካ እኳ ይሓይሽ እምበር ኣብ ዘይትፈልጦ ነገር ተናኺፍካ ነቲ ሕጂ ዘሎ ነገራት እንታይ ማለት እዩ ክዕፆ ይኽእል እዩ ገለ ማለት እዚ እኮ ቤዚክ ኒድ ናይ ሓደ ማሕበረሰብን ድምፂ ዝኾነሉ እንኮ እዩ ነይሩ ወይ ኣብ ዓድና ኮይኑ እኮ እዩ ኣፍሪካ ኮይና እኮ እዩ እምበር ይኸው በዓል ኢራን ውግእ ኣለወን በዓል እስራኤል ውግእ ኣለወን በዓል ዩክሬን ውግእ ኣለወን ይካየድ ኣሎ ኢንተርኔት ዝርግሐ ኢንተርኔት ኣሎ ሓበሬታ ክመሓላለፍ ይኽእል እዩ ግን በዓል መን እዮም ዕፀዎ ዘሉ ሽዑ በዓል ስታሊን እኮ ኢንተርኔት ክዕፆ ኣለዎ እኮ ኢሎም ንምንታይ ምክንያቱ ኢንተርኔት እንድሕር ዳ ኣሎ ኮይኑ ትመን ነቲ ዝኸይድ ናይ ኢኮኖሚ ገለገለ ከምኡ ኣበይ ይፈልጦ ስታሊን እንታይ ኢሉ ይፈልጦ ስታሊን ኣጋጣሚ እኮ ሰብ ታሪክ ባይዘወይ ማለት እዩ ንስኻ ትብሎ ዘለኻ ነገር እውን ተንቀሳቐስቲ አንቴናታት ምድላው ክሕቡእ ዝኽእሉ ተንቀሳቐስቲ ኣብቲ ናይ ፖለቲካ ክንከይድ ኣብቲ ናይ ጉዳይ መሬትን ባሕርን ዝብልሲ መጀመርያ እቲ መሬትን ባሕርን ህዝቢ ኢና ንቃለስ ወይ ከዓ ህዝቢ ኢና ጥራይ ኢላ ተፈልያ ትዝረብ ነገር ኣላ እንድሕር ህዝብኻ ኩናት ወይ ከዓ በዚ ኣጥፋእ ዝኾነ ኩናት ዝውልዑ ሃልዩ ከመይ ጌርካ ካብ ብዛዕባ ህዝቢ ሓስብ ኣለኹ ትብለኒ ማለት እዩ ምክንያቱ ኣብ ትግራይ መሬት ኣይኮነን ጠፊኡ ህዝቢ ጠፊኡ መሬት እኮ ወላ ሕጂ ስለ እቶም ዝሞቱ ክመልሶም ኣይኮኑን እዮም ነታ መሬት ነታ ሕመራ ትበሃልኩም ክመልሶ ኣይኮኑ እዮም በቃ ማተር ኦፍ ታይም እዩ ንሱ ሕጂ እቲ ህዝቢ ጠፊኡ እዩ ኩናት ዝመፅእ ማለት እቲ ህዝቢ ተጠፊኡ ሕጂ ኣብ ኢትዮጵያ ዘሎ ስርዓት ከዓ ንህዝቢ ኤርትራ ወላ ሓንቲ ቅዱሰን ዘሎ ከምዚ ሃመማ ከም ዘሎ እቲ ህዝቢ እንተጠፊኡ እዩ ኩናት ዝመፅእ ይብል ኣሎ ኣይ እቲ ኩናት ዝመፅእ ህዝቢ ንኸጥፍእ እዩ ስምዓኒ ድሓን ስኢልካ ፅንሕ ዘይተረድአካ ዘሎ እንታይ በልካ ንስኻ ንባዕልኻ ኣነ ንህዝቢ እየ ዝሓሊ ህዝባዊ እንድሕር ዳ ኮይንኩም ሲ ንስኻትኩም ሲ ንምንታይ እቲ ህዝቢ ውግእ ክኽፈቶ እንተሎ ወይ ከዓ ዝኾነ ነገር ክብሎ ከሎ ንምንታይ ብዛዕባ እዚ ዘይትዛረቡ ኢልካ ትውግእ ዘምፅእ ዘሎ ኣካል ሲ ኮዮም ዝብሉካ ዘሎ ትሰምዒ ይስምዐካ ኣሎ ድዩ ብደንቢ ጌርካ ንዓኻ ይነገረካ ኣሎ ከፍቲ ቲክቶክ ዘላ ትውግእ ዘምፅእ ዘሎ ኣካል ሲ ነቲ ህዝብስ መዓት እዩ ዘውርደሉ ዘሎ እሞ ውግእ ኣድላ ኣይኮነ ምክንያቱ ሂወት ሰብ እዩ ዝበልዕ ካብ ውግእ ካሊእ ኢቭን ክትከስሮ ዝግባእካ ነገር እንድሕር ዳ ነይሩ ንሱ ከሲርካሲ ሰብ ክተርፍ ኣለዎ ኮዮም ዝብሉካ ዘለዉ ንሳቶም ንስኻ ግን እንታይ ትብል ኣለኻ ኖ ሰብ ኮስት ንግበር እሞ እቲ መሬት ሒዝናዮ ንትረፍ ኢልካ ማለት ትናትካ ንምንታይ ኢኻ ገልቢጥካ ኣሎም ንዓቶም ከመይ እዩ ተገላብጣታ እዩ ኣይ ንህዝቢ ኢሉ እዩ መፀና ስለ ዘሎ ኖ ብሓርሃብን እንተይልካ ምስ ህዝቢ እንታይ ዘራኽበሉ ወይ ንኣብነት ክጥቀመሉ እየ እንተይልካ ወይ ናተይ ነይሩ እንተይልካ ናትካ ድዩ ኣይኮነን ቅድሚ ማልካ ኣይንዘራረብን ዝብል ፀማም እዝኑን ፀማም ኣዘራርብኡን ኣወል ስዒድ ሒዝካ ካብ ትመፅእ ምሁራት ዲፕሎማሲ ኣለዎ ሓቂ ተዓዲ ኣለዋ እኮ እዮም ኤርትራሲ እኳ ደኣ ምሁራት ብጣዕሚ ቅልጡፋት ትግርኛ ተዛረብቲ እንግሊዝኛ እውን እዮም ብስሩ ብቋንቋ እውን ዝወዳደሮም የብሎም እቶም ኣዝዮም ምሁራት ዝበሃሉ ዘለዉ ኣብ ዓለም እውን ሕጂ ካብቶም ንሪኦም ዘለና ናይ ሓበሻ ናትና ናይ ትግራይ ናይ ኤርትራ ናይ ኢትዮጵያ ጠቕላልኡ ኣብ ኤርትራ ኣስመራ ዩኒቨርሲቲ ገለመለ ቀመስ ወይ ከዓ ተንከፍ ዝተምሃሩ እዮም ማለት ስለዚ እቶም ትሪኦም ዘለኻ ናይ ዓለም ጥዕና ዓለም ዝመርሑ ዘለዉ ውድብ ጥዕና ዓለም ካብ ዝመርሑ ዘለዉ ካልኦቶም ሰባት ጀሚርካ እቲ ፅቡቕ ናይ ትምህርቲ መሰረት ዝነበሮ ኤርትራ ተማሂሮም እንግሊዝኛ ማዕቢሎም ዝወፁ ሰባት እዮም ስለዚ ዲፕሎማሲ ዝሓመቐት ዓዲ ኣይኮነትን ዝሰነፈት ዓዲ ኣይኮነትን ማለት እዩ ንከምዚ ንክትከራኸሩ ንክማጎቱ መፅኦም ረብሓ ክሳብ ከምዚ ይኽበረላ ዘለዎ ካልኦት ካብ ካልኦት ዓድታት ተረኽቦ ረብሓ ድማ ብከምዚ ጌራ ሸርክ ትገብር ትኽእል ንካልኦት ተወ ረብሓ እውን እዚ ኢሎም ኣይደንቲፋይ ገይሮም ሲ ከቕምጡ ይኽእሉ ነይሮም
ይነዋይ ግን ፕሮብሌም እንታይ ይጸገም እንተልካ ግን ነዚ ኩሉ ዘሎ ዘረባታት ነቲ ከምዚ ዝብል ናይ ሙሉእ ናይ ምሁራዊ ቃላት ትንተና ወተተ አይን ደልን ዝብል ማለት መስሚዕና ድፉን እዩ እናበለ ድፋዕ አንተ ትኮሰካ ግን ትሰሚዕኻ እንዳበለ አወል ስዒድ ማለት እዩ ድፋዕ አንተ ትኮሰ ተخص ግን ይስማዕ ወላ መድፍዕ ድፉን እዩ ጥጥያ ነገር ዝባል ነገር የለ አነ ጥጥዮ ወዘተ ዝባል ነገር ሽዑ ይሰርሕኒ ማለት እዩ ስለዚህ ሽዑ አወል ስዒድ ይዛረብኩ ስለዚህ ታሪክ እዚ ሲ ከም ዓሻ እንዳገበርና ይንዛረቡ እዚ ንምባል ተደልዩ ተመናሰይ ኮምዮም ዝልኻ ዘሎ ህዝብ እንተ ተተሓይዙ ነቲ ህዝብ ተዘይፅኒቱ ምንት ናይ ህላው ህዝብ እንድሕር ተረጋጊጹ ከም ዝበልካ ዓዲ ረብሓ ወዘተ ዝበሃል ነገራት መስሪት ካዮም ክትነብር ትኽእል ኢኻ ህዝብ ተጠፍኡ ግን ንምንታይ ድዮም ፈጣን ረዲኤት ቀዳማይ ረዲኤት ህጹጽ ረዲኤት ህጹጽ ሓገዝ ገለገለ ዝብል ተምጻዓዱ ማይ ገለ እንድሕር ዳታ ይዝባል ኮይኖም ነቲ ህዝብ እዮም ተመሬት ዳ ባዕሉ ቀጠቢሉ ሕዘወ ናበይ ከይኸይድ ከወለድ ኣለዎ ንሕና ግን ክንወልድ ኣይከኣልናን 30 ዓመት ሙሉእ ውግእ ተዋጊእኻ ነገር ከዓ ትወልድ ተጠፊ ዝደልዮ ዘሎ ነቲ ህዝቢ ስለዚህ ንሕና ክንጣበቅ ከለና ሲ ንመሬት ንባሕሪ ኢልኩም ስለተናኣሱ ወይ እምበር ንህዝቢ መጀመርያ ምክንያቱ ኣብኣ ካባና ኣብኡን ዛ ናይ ትግራይ ዓባይ ኣብነት እያ ማለት ህዝቢ ትግራይን ህዝቢ ኤርትራን ዘሎ ርክብ ከመይ ኢኻ ትሪኡ ኣንግላት ኣለዎ ብውሕዱ ክልተ ሰለስተ ብፍላይ ሕዚ ኣባና እንታይ ዝብል ሓሳብ ኣሎ ኤርትራን ትግራይን ከም ሃገር ኮይና ጽቡቕ ጉርብትና ክሊና ዝብህጉ ተጋሩ ኣለዉ ናትካ ባህግታ እዩ ጆርጆ ኤርትራውያን ኣነ ከም ኤርትራውስ ምስ ተጋሩ እንታይ ኣነ ዝምድና ክልወና የድልን ዝብል ንውሕ ኣምስቶን ጉራብቲ ዝብና ሰላም ክንገብር ኣለና እቲ 4 ኪሎ ከይዱ ዝግበር ዝምድና ብዙሕ ውፅኢት ኣይረኣየሉን ህዝቢ ኤርትራ ስለዚ ኣብቲ ጉራብቲ ህዝቢ ዝግበር ከም ጽቡቕ ጌርና ኢና ንሪኦ ግን ኣብቲ ካልእትን ሳልሰይትን ሕተዋ ክንሓልፍ ከም ጉራብቲ ህዝቢ ጥራይ ኢና ንሪኣ ንሕና ኪኑ ታፍርሑ እያ ናይ ዘለኻት ናይ ፖለቲካ ለማስ ጆርጆ ድራር ዘረባ እንታይ እያ መስለኩም ይፈልጣ እየ ኣጸብቕ እየ ዝፈልጣ ማለት ሎሚ ከምቲ ቀደም ዝነበረ እዩ ዝመስሎ ከምዚ ኣገይሩ ኢኻ ሓልፋ ዝደሊ ነታ ዘረባ ኣነ ከዓ ከምኡ ዝበለ ዘረባ ብሱር እንትሓልፍ ሰሚዕኹም ኣይትፈልጡን ሓቂ ደገና ከንታይ እያ እታ ጉዳይ እንታይ እዩ ዝብል ዘሎ እንታይ እዩ ተረዲእኩም ትዘረባ ኣስሚዕኩም እየ ትዘረባ ብጠቕላሉ እንታይ እዩ ዝብል ዘሎ ጆርጆስ እንታይ እዩ ዝብል ዘሎ ኣነ ኢሉ ብሱሩ ከም ሕውነት ከም ርክብ ምስ ሱዳን እውን ከምኡ ርክብ ምስቶም ጎረባብትና እውን ምስ መን ተሓደ ጎረቤትካ ባሕሪ እዩ በትንኪ ሕጂ ሓሳዊ ተሓደ ጎረቤትካ በትንኪ ዘለስ ባሕሪ እዩ ምስቶም ባሕሪ እውን ድዩ ምስቶም ዓሳ ዲኻ ርክብ ዘለካ ኮይኑ ምስቶም ካልኦት ሱዳን ኣለካ በዚ ሓደ ርክብ ካሊእ መን እዩ ትግራይ እዩ ዘለካ ዓፋር ከዓ ፍርቂ ጎኑ ናብ ኤርትራ ስለ ዘሎ በቃ ኤርትራዊ እዩ ኣብቲ ውሽጢ እዩ ዘሎ ሕጂ እንታይ ግን ይብል ኪንዮዛ ጉዳይ እዚኣ ስምዕዋ ከምታ ፈራሕ መንገዱ ማለት ይፈልጣ እየ ኣነ ናይ ጆርጆ ቅፅል ኣምቢሽንስ የብላ ናብ ኤርትራ እወ ካብኡ እንድሓር ክቐፅል ዝኾነ ኣምቢሽንስ የብላን ኣብ ኤርትራ ስግኣት ኣለዎም እዩ እቶም ከምዚ ዓይነት ሓሳብ ዘለዎም ሰባት ስግኣት ኣለዎም ወየ እዩ እኮ ሓደ ግዜ ክዛረብ ከለኹ ኣነ ስቑኢለ ሸለል እናበልኩ ተዘረባስኪ ንግዚኡ ሲ ይዘረብ ዶ ይኾና ይዘረብም ስለ ዘይፈልጥ እምበር እቲ ሓድነት እውን እንድሕር ዳኣ መፅዩ ዓዶም ሒዞም ደካማ ትግራይ ተፈጢራ ክትነብር ትኽእል እያ ዝብል ግምት ዘለዎም ሰባት ኣለዉ እዮም ዝበልኩም ነዚ ጉዳይ እዚ ከም በዓል ጆርጆ ድራር ሃገር ኮይና ንሕና ባሕር ዘይብልና እንድሕር ኮይኑ ወደ ዘይብልና እንድሕር ኮይኑ ቃሕ ዘይኣተወና እንተኮይኑ በበይዳ ክኖም ፀዳ እታ ጉርብትናና ሒዝና ግን ንሳቶም ከም ሃገሮም ኮይኖም እቲ ፀማም ሃይለ ደደቢት ድማ ማለት እዩ ነዚ እውን ይድግፋ ስለ ዝኾነ እንድሕር ኮይኖም እዚ እዩ ኖ ኣይኮነን ንሱ ጥራሕ ዘይክኸውን ይኽእል እዩ መዓት ሲናሪዮታት እዮም ዘለዉ ኣብዚ ጉዳይ መዓት ሲናሪዮታት ኣሎ እቶም ኣብዚ ዘለዉ ተጋሩን ኣብ ኤርትራ ዘለዉ ትግርኛን ዓብዪ ትግርኛ ክኸውን ይኽእል ፕሮባብሊ who knows ማለት ሎኬሽናት ገጸ መሬታት ቶፖሎጂታት ዲሞግራፊ ቅየር ይኽእል በዚ ጉዳይ እዚ እንድሕር ዳኣ መፅኡ ማለት እዩ ስለዚ ስትሮንገር ዝኾነ ግሬተር ትግራይ ትበሃል ነርታ ናይ ቀደም ዘላ ኣብ ብዙሓት ሰባት ዝሓልሙ ሓልሚ ክትመፅእ ትኽእል ኣይ ዶንት ኖ ትመፅእ ትኽእል እያ ማለት በዚ ጉዳይ ተቐፂሉ ተዘይ ኮይኑ ትግራይ ዓዲ ኮይና ዝደኸመት ትግራይ ሞስት ፕሮባብል ተዘይ ኮይና ግን ዕፁብቲ ኮይናስ ቆሸት እያ ትከውን በዛ ጉዳይ እዚኣ ንምንታይ ኢኻ ንዕካ ንምንታይ ኢኻ ናይስካ ኣናይስያ ኮንኩን ዓደይ እንድያ ታይለ ዘናእሳ ዓዲ እምኒ ተባሂል ክገይዶ ኣነ ዓዲ ወርቂ ዓደይ እያ ፈልጣ እየ ግን ኤክስተንድ ክገብራን ኢንላርጅ ክገብራን ወይ ከዓ ክመጣን ግን ኣይደለን ታግብእቲ ዋጋኣ ክህባ ዝደሊ ማለት እዩ ዘዋፃእ ስለ ዝኾነ ዘዋፃእ ኢና ንመኽረላ ዘለና ዘዋፃእ ነገርና ንሓስብ ዘለና ስለዚ ትግራይ መጀመርያ ጀሚራ
أبزوم كومزي وصل بعد جورج درار زلا استجفلق التجراي نحرد هذا حسوا خوينهم حجون نحدا قاين نودق مبرير دان له أبتات مالت مال نتا يزبل نيرو نحنا نركب نتقالسي حجي تصمدو زبحال نجر موص يلا قلقل يبل ترديكم كم يوم زول ما يسبتي أزوري لخاطاي بلي فرحايو واريف توم سانا زلو توم تجرينيا زبالو تمرحي عمصيصون دفتيطون زصنحم سبات አለው توم تغارو አለው ጠቅላላኦም ባውሮኦም ዚኦም ክልቲኦም ቢግ ኔሽን ተኮይኖም ኩሕጥና እንድሕርዳ ዝኽእሉ ኮይኖም ተኻሊ ገለ ስጋኣት ይፍጠር ይመሽ እንደገና ብሲ ስጋኣታ ከም ስጋኣታ ተሐቅንሰ ዝበልክን ከተብላይ ተጋሩ ጉርባብትና ያምልክ ከም ሱዳናውያን ተመርት رايوا ተጋሩ ጉርባብትና ያምልክ ከም ሱዳናውያን ይዝብል ኦፍ ኮርስ ከም ሱዳናውያን እና ጉርባብቶም እንም ሓጢር ነገር ይውልን ከም ሱዳናውያን እና ጉርባብቶም كنيون السجن كابون العلقن مالتي كابون العلقن أفت مسرتها نايت عدن أفت حلوة نايت إرتات بهالعدن contribution مهلاونان سبوانا تاريخ مخنن كأمن الله يدلني زي أيل تتزاربون عقو بك أموت يتقدمون على جورجون زي أمسول نفولت أميلكم تمكم زي أمزولو سر مسرتهم سيلم يقول لي زولنبر تحاتي توفلت إيو تتدمرن كيخول دلني بقى تدمرنا البخلتي قصخونه خوينا زارب كلهم استقاروا زلنا زمدنا بسوداناويان زلنا زمدنا كومون مس عفار بحزب التاريخايو it's the same it's not the same فلفل حساو خوين كهامبر it's not the same right now it's not even the same even right now it's not the same بايزديو اتناتو مالتي prejudice ادلاوي بتعمي أنا فلتي حزب عفارن عفارة بإثيوبيا زولن عفارة بإيرترا زولن ولا حنتي سجم باسي بولم ولا حنتي كنا ما خم متمثلي ساهو كم متمثل حبيرم يخدو أبدأ خم مقلة عايز باري بولو نعرب تولد زولو خلهم له نرى له خلهم له بلين له وزت وات إيفر كلهم صلوا دم بيالله كله له مالتي تقرأين تقرينيان كون كله جن أبزي سبات يوم كتحاورن تخيلهم تجمعون اللاتي أب مسرته وانت عدهم يعني نعم أيات كيد حجي فلوت إيو نكمل لا أخذ نبرة مريت تفاتوا تسألسنا أسكت كيد يا مالتي تصلون تخونيهم كاراتكم حجنا أمنت تحقق سلسلة كولي نوي نسايك ونتن تي هنا حجي زولو تندنسي توردس ذات بوينت زخر زولي يمثلنا أنا كم قمتي مالتي كم قمتي كوم إيه مثلاً إذا سواك أفتو ما أخل صمدو ناي فرحن ناي ترتارن نجار الله ووشتا صمدو ناي سجات قدايك الله مالتي مثلاً مثكا زي أم كلنا بقمة وشتأتي أتا صمدو فحقت بالزلة بعد زي أمون بقولني ناس النيوة هاي نتكبر most probably بولوس لازبهالو أفتو وشتزلو منجسس بولوس لازولو مالتي إلا قمت صبو قربتنا كلونا لوجن تكم زلنايو أزواري زي روح ملختي لذي أنا أقولكم على أبتم نايم حارة إليتين أبتم نايم أروم إليتين تفتير زلوا متفنان بلغ شعفاتي بقى لو مرو صباح أبز عدي حما أنا قري مس سب كبد حق في دلو بايزوي بزحت ناي تجراي تولتي هاديمم كاب تجراي نادي سابا خيدم نور إرتران كي تروفو كاب أدي سابان كابيان قليهم ناب أوغندا قليهم ناب كينيا عدل ناب زقات ناب تجراي كي ترفه يملوس له بزحت إيرتراويان ناب تجراي تملسو درخبكم سوات اللو تجارو انت خونا ناب تجراي يملوس له معناته انتهي مثلكم تي مأكل جيتشت نايمج أرشان مجمران مأكل جيتشت عدي سابا خمس خون الله يبل الله يملسو الله يبل يملسو الله يبل أبز حجي ساعات زملس السبات أنا سميع يفلتن جن كم يبل له زملس ليس دوت يزبزح يفلتن زي ستاتيكس كرأي جن بوزح دوت جن يرى له خط زملس جن عير أخونا مالتي كسب حجي بوزحات سبات يوت يوم زلوا ناوتوس يهادم يوم زلوا هو كابزيون زهادم له بوزح سبي هادم له مهناتو كلتش عن 10 عامة مرت حنا تمهار خوينا زي تصبنا يا نجار زقت أمنا نستمولي سقط ما كون من تزبال وبتعمد اللي نجار سلزخونه هتهدم يزلك عشان تغيلك عام تليك هديم كأجنة تودون مهنات خومي نبريا فرحين تايزبال 8 فرحين أو أمي وتصامو نبريس الحين زي فرحين أو أمي وتصامو نبريس الحين زبالة بالال سلازي كافتي ويا خلوه يأخذ نزله
كم من أسيزي كل وجه أخوينه زمن أسيزي كل وجه منم نابي كم تخرونا يتفلت نابي انت لك كم تزارب أبين عدي أنا وحزل لنا قال من البات عدلنا تعطيكم أنتم وصل قال لنا طول سبات عدل لكم إلى قمة أنا بوجني مالتي صبوي أو تصنحون إشت توزي الخصاوز خوري اللي أنا قمت كبرات فتواتنا لو ما عند فيديو نزي مثل كسام مودة مدة تخاطات لكم مودة أنا طريقته قديفكم سلة تخرجت عمي مسجن لو هم كأنا خور لكم من ده تمنخوا مالتي صبوا خصم عنا صبوا كنري كم سبعتسي صبوا نجر كن منا سريحنا نبلعلو نمهارو نبزعبات مرت بزعبات تكنولوجي مور فوكس غيرنا نوقع لغزي مصخو اللي قمت نابزي نخجبرنا قصنا خملسنا نتوم كوم زي نقبر نزولو زولو خا وحج ساعه يتحولوا ببيانا حساب حدي بزخونه ነገር ማለት እዩ ዋ ጸጉዕም ተዘትሕዘላ ዋላ መወዳእቱስ ይምነ ጽጽቦ ስማዓኩም እንዳተመንኹ ቻው ደህና ቀኒ ክብለኩም ጉድ ላይት ደህና ሕድርታ ሓዋት ኢማንቱ እዩ